ቅድሚ ክልተ መዓልቲ ሓደ ዶኩሜንታሪ ርእየ ነይረ። ኣብርሃ ካሳን ኣልኣሚን መሓመድ ስዒድን ቀሪቦም ነይሮም ኣብቲ ፕሮግራም። ካብቲ ቪድዮ ድማ ሰለስተ ነጥቢ ተዓዚበ። ቀዳማይ ነጥቢ ዘሐጉስ እዩ፣ ምኽንያቱ ንመጀመርያ ግዜ ሓለፍቲ ህግደፍ ብዛዕባ ኣጋዝያን ክዛረቡ ሰሚዐዮም። ዘሕዘነኒ ነጥቢ ከኣኒ ብዛዕባ እቲ ብ70ታት ዝነበረ 50 ዓመት ዝገበረ ታሪኽ እዩ። ክሳብ ሕጂ ቅርሕንቲ ከምዛ ናይ ትማሊ ኣብ ስኖም ሓይኾማ ንበይኑ ዝማጎት ዝረትዖ የብሉን። ሳልሳይ ነጥቢ ኣሉታዊ ኮነ ኣውንታዊ ኮነ ወዘልዘል እዩ። ሕጂ ሳበይናይ ክቆጽሮ ከማን ጠፊኡኒ። ግን እቲ ጃኬት ገይርዎ ዝነበረ እንታይ ዓይነት ጃኬት ምዃኑ ክፈልጥ ኣይከኣልኩን። ቅድሚ ክልተ ሰሙን ሰለስተ ሰሙን ብዛዕባ ፊሊጶስ ተኸዲንዎ ዝነበረ ክዳን እዛረብ ነይረ። ሕጂ ድማ እዚ ካብኡ ዝገደደ መጺኡ። እንታይ እዩ ረኺብዎም? ኣብ መጨረሻ ድማ ነዞም ንጹሃት እዮም፣ ተጋደልቲ እዮም፣ ገለመለ ኢልኩም ትሕለቑሎም ሰባት እቲ ብልሽውና ክሳብ ክንዲ ምንታይ ምዃኑ ክገልጸልኩም እየ ብዓይነይ ዝረኤኽዎ ቅድሚ 30 ዓመት። ሰናይ ምክትታል። ኩላትና ከም ንፈልጦ ህግደፍ ኣይጉዳይናን ኢሎም እዚ ናይ ኣጋዝያን ነገር ክሳብ ዝስዕሩ ስቕ ኢሎም እንድዮም ተጸብዮሞ። ሕጂ ግን ንመጀመርያ ግዜ ተዛሪቦምሉ። ክሳብ ሕጂ ኣፎም ዘይምኽፋቶም ብጣዕሚ ኣስደሚሙኒ እዩ ነይሩ። ሕጂ ግን ካብ ከፈቱ ቀጽልዎ ክብሎም ጥራሕ እደሊ። ምኽንያቱ እዚ ንኹሉ ዝትንክፍ ስለ ዝኾነ። ኣብ እግሪ መገድና ኣብ ትግራይ ሓመድ ስሒኖም ይበሃል ኣሎ ኣብቲ ምርጫ። እዞም ናይ ኣጋዝያን ተደናገጽቲ ዶ ካልእ ሽም ቀይሮም ገለመለ ዝበሃል ነገር ኣሎ። በዚ ምኽንያት ንምሉእ ኢትዮጵያ ኮንግራቹሌሽንስ ዮሃና እብለኩም። ንህዝቢ ትግራይ ከኣ ብፍላይ እዚ ዓቢ ስጉምቲ ስለ ዝኾነ እንኳዕ ብሰላም ጀሚርኩም ብሰላም ወዳእኩሞ እቲ ምርጫኹም ይብል። እቲ ካልእ ከኣ ንዓኹም የማስሎ። እዚ ግን ክልተ ሰለስተ ቃል ተዛሪብካ ወዲ ካሳ ኣልኣሚን ስቕ ኢሎም ናይ ቀልዓለም ዘረባ ተዛሪቦም ብኡ ዝውዳእ ስለ ዘይኮነ ሳዕቤን ናቱ እንታይ ምዃኑ ካብ ምንታይ ዝመጸ ምዃኑ መንቀሊኡ እንታይ ምዃኑ ፈሊጦም ኣብ ዕርቅን ኣብ ሰላምን ኣብ ስነ ስርዓት ዘለዎ ምሕደራን እንተዝሰግሩ ጽቡቕ ነይሩ። ምኽንያቱ ፋሕ ዝበለ ሃገር ኩሉ ሰብ ይደፍሮ። እቲ ስርዓት መንግስቲ ኤርትራ ንገዛእ ርእሱ ብስርዓት ሃገር ከካይድ ስለ ዘይከኣለ፣ ፍትሒ ስለ ዘይብሉ፣ ጨቋኒ ብምዃኑ፣ ዓማጺ ብምዃኑ፣ ክብረቱ ኣጉዲሉ፣ ክብረት እታ ሃገር እውን ኣጉዲሉ ኣሎ። ካብኡ ቁሩብ ኣብ ልብኹም ሕስብ ኣቢልኩም ተተመለስኩም ጽቡቕ ነይሩ ክብሎም ምደለኹ። ኣልኣሚን መሓመድ ስዒድ 4 ዓመት፣ 5 ዓመት ይገብር፣ ዋላ ካብኡ ዝያዳ ከማን ሓሚሙ ጠፊኡ እዩ ነይሩ። ሕጂ ግን ኣብዚ ክልተ ሰለስተ ዓመት ክረአ ጀሚሩ ኣሎ። ቁሩብ ጥዕንኡ እንዳተመልሰ ይመስለኒ። ቅድሚ 2 ዓመት ገለ ገብር እታ ዓባይና ገለ መሊኣ ትኾነና ኢሎም ኩዒቶም ዝረኸብዋ ሰበይቲ ምሽ ነይራ። ሉሲ ድያ ፋጥማ ገለ ሽማ። ኣርኪኦሎጂ ገለ ተገይሩስ ሓንቲ ዓባይና ትኾነና ናይ ቀደም እማትና ዝነበረት ኣዕጽምቲ ረኺቦም 2000 ዓመት፣ 3000 ዓመት ዝገበረት ገለ መለ ኢሉ ነይሩ። ኣብ ቁጽሪ 4 ነጋሪት ኢልኩም ርእይዎ፣ ኣብኡ ኣልዒለዮ ነይረ፣ ሽዑ እዩ ተመሊሱ። ወዲ ካሳ ግና ኣይንርእዮን ኢና ብዙሕ። ኣብዛ ካርቱም ምስ ከደ ጥዑም ጥዑም ጥዒምዎ ኣሎ መስለኒ፣ ቀልጢፉ ኣብ ወርሑ ኣብ ቪድዮ ወፂኡ ኣሎ። ግን ሓንቲ ነገር ኣላ ብዛዕባ እዚ ኣብርሃ ካሳ ዘተሓሳስበኒ። እሱ ናይ ኢንተሊጀንስ ናይ ጸጥታ ሓላፊ እዩ ናይ ሙሉእ ኤርትራ። ንሱን እቲ ምኽትሉን ስምኦን ገብረድንግልን እዚኦም ክልቲኦም ጀነራላት እዮም። ኣብ ትሕቲኦም እዩ እዚ ኩሉ ናይ ጸጥታ ነገር፣ እዚ ኩሉ ሰብ ዝካሰሰሉ ዘሎ ማእሰርቲ፣ ምጥፋእ፣ ምጭዋይ፣ ገለመለ፣ እዚ ኩሉ ኣብ ትሕቲኦም እዩ። ይግበርዎ ኣይግበርዎ ኣብ ትሕቲ ሓላፍነቶም እዩ ዝግበር ዘሎ። ግን ኣይለዓሉን እዮም። ስለምንታይ እዮም ዘይለዓሉ ከምቶም ካልኦት ይገርመኒ እዩ። ወቐሳ ዳርጋ ኩርማጅ ዘይውቃዕ ሓላፊ የሎን ኣብዚ ህግደፍ። ኩሉ ሰብ እዩ ዘልዕሎ። ናይዞም ክልተ ሰባት ግን ክሳብ ሕጂ ስማቶም ክለዓል ርእየ ኣይፈልጥን። ስለምንታይ ኮን ይኸውን ኢለ ኩሉ ግዜ ዝሓትት። ስለዚ ምኽንያት ትፈልጡ እንተለኹም እስከ ንገሩኒ። ቅድሚ ገለ ሰሙናት ናይ ፊልጶስ ተዛሪበ ነይረ ብዛዕባ እቲ ጃኬቱ ገለመለ። ሕጂ ከኣ እዚ ካብኡ ዝገደደ። ኣንታ እንታይ ኢና ንገብሮም? እኳ እንዶ ጠፊእዎም እቲ ዕቅን ምፍላጥ። እዛ ጃኬት እዚኣ ናይ ኣንድሬ ዘ ጃየንት ትፈልጥዎ፣ እቲ ናይ ቀደም ክንዲ ገለ ዝኸውን ዝነበረ ሬስለር ናቱ እያ ትመስል። ሕጅስ እንታይ ኣብኡ ባጽሓካ? ፍርቃ ኣብ ኣኸለትካ ነይራ ይብል። እዚኣስ ቆሪጽካ ፍርቃ ንኣልኣሚን ፍርቃ ንዓኻ ምተኸደንካያ ነይርካ። ወተሃደርሲ ኩሉ ግዜ ጽፉፍ ኣከዳድንኡ ሻርፕ ክኸውን ኣለዎ እዩ ዝበሃል። ምሽ ኣብዚ ትርእይዎ እንተኹም እዚ ትፈልጥዎ፣ ከምዞም ካባይ ንላዕሊ ትፈልጥዎ። ወተሃደር ሰሪዕካ ሞልጎም ከምዚ ኮይና ዶ፣ ከምዚ ኮይና ዶ፣ ከይተንበርከኽ ገለ ከምኡ እንድዩ ዝበሃል። ብክዳን፣ ኣይተስታረረትን ክዳንካ ገለ መለ፣ ወላ እቲ ጭው ዝበለ ሃገረሰብ ዝነበረ እንድዩ። ወታደር ክኸውን ከሎ ቀጥ ኢሉ ምምሃር ተገዲዱ ዝለምድ። እንታይ እዩ ረኺቡኩም? እንደ ተረእያ ኢለ እንድየ ኣዕርየሉ ኣለኹ። ከመይ ክኸውን ከም ዘለዎ እቲ ጃኬቱ ድሕሪ ሕጂ እናሃልኩም። ሕጂ ብቶም ንጹሃት ተጋደልቲ ንኺድ። ተጋዳላይ ትብል ሽም ኩሉ ግዜ ትኸብደና እንድያ። ዝኾነ ግዜ ሽም ተጋዳላይ ክለዓል ከሎ ብኽብረት ኢና ነልዕሎ። ብኽብረት ከኣ ክለዓል ኣለዎ። ግን መጨቆኒና ክኸውን የብሉን። ተጋዳላይ እየ፣ ድላየ ክገብር እኽእል እየ፣ ተጋዳላይ እየ፣ ማንም ዝሓትት ሰብ የብለይን፣ ዘስምዕ ስራሕን ግብርን ክትርኢ ከለኻ ግን ብጣዕሚ ዘሕዝን እዩ። ነዚኣ ዘዘከረትኒ እንታይ መስለኩም? ብኣምሆ ናይ ፊልጶስ ገለ ጃኬት ኢለ ምስ ተዛረብኩስ፣ ኣይ ተጋደልቲ እንድዮም እዚኦም፣ ክዳን ኣይግድሶምን እዩ፣ ስራሕ ጥራሕ እዩ ዝግድሶም፣ ገለ መለ ገለ መለ ኢሎም ዝሕለቑ ገለ ሰባት ርእየ። ሕጅስ ገሪሙኒ፣ ኣንታ ፈልጥዎም እንድዮም እዞም ሰባት እዚኣቶም? እዞም ሰባት እዚኣቶም ኣውል ተጋደልቲ ኣይኮኑን፣ ወታደራት እዮም። 91 ኢና ኣብቂዕና ናይ ተጋደልቲ ስራሕ። ኣንጻር ዓመፅ ህግደፍ ምእንቲ ፍትሒ ዝግበር ቃልሲ፣ እሱ ጥራሕ እዩ ቃልሲ ዘሎ። ተጋዳላይ ዝበሃል የለን። እዞም ጀነራላት፣ ኮሎኔላት፣ ገለመለ ዘለዉ ተጋደልቲ ኣይኮኑን። እቶም ኣብ ካሊእ ቦታታት ዝሰርሑ ድማ ሰራሕተኛ መንግስቲ እዮም ዝበሃሉ። መምህር ተኾይኑ መምህር እዩ ዝበሃል። እዚ ተጋዳላይ እንዳበልካ ናይ በይንኻ ደርቢ ምፍጣር ኣብቂዑ እዩ 91። ካብኡ ንዮስ ክንቅበሎ የብልናን። ሕጅስ ነዞም ተሓሊቕኩም ነዞም ጀነራላትን ገለመለንሲ እባ ከምዚኦም እባ ከምዚኦም ትብሉ በጃኹም ኣፅሚምኩምና ይኣኽለኩም። ኣብ ዝበለፀ ዓበይቲ ሓደስቲ ማኪና ምጉያይ ኣይገደፍዎን። ኩሎም ብኸምኡ እዮም ዝኸዱ። ዝበለፀ ቪላታት ምህናፅን ዘሎ ምውራስን ኣይገደፍዎን። ፈርኒቸራቶም ዝኾነ ዋላ ጋጀትስ፣ ቴሌቪዥኖም ገለመለ ኩሉ እቲ ዝበለፀ እዩ፣ ኣይገደፍዎን። ደቆም ኣብ ዝበለፀ ቤት ትምህርቲ እዮም ዘእትውዎም ንበይኖም ፍልይ ኣቢሎም። ወዮ እኳ ደኣ ሕጂ ደሓን ፅንዓት ይሃብኩም ክንብሎም፣ ምኽንያቱ እቲ ናይ ጥልያን ዝነበረ ኩሎም ደቆም ኣብኡ እዮም ዘእትውዎም ነይሮም። ኩሎም ደቆም ኣብኡ እዮም ዝመሃሩ ነይሮም፣ እቶም ደቂ ሓለፍትን ደቂ ጀነራላትን። ሕጅስ መሳኪን እዮም እባ ኣይግደሱን እዮም ኣብ ከምኡታት ገለመለ ዝብል ዘረባ cut it out። ሃለውለው ዘረባ እዩ። እዚኣቶም ሰባት ርእሰይ ሓሚመ ክብሉ ከለዉ ነፋሪት ደይቦም ኣብ ወፃኢ ዝሕከሙ እዮም። ኩላ ብርትዕ ክትብል ከላ ሓፍ ኢልካ ስዑድያ ደሓን እተው፣ ቀጠር ገለመለ ኣብ ከምኡ እንዳኸዱ እንድዮም ዝሕከሙ። ወይ ኤሮፓ ዝኸዱ ኣለዉ፣ ገለ ዝኸዱ ኣለዉ። እንታይ ኩልኹም ትፈልጡ እንዲኹም? ክንደይ ሓለፍቲ ርኢኹም ኣለኹም ኣብቲ ዘለኹም ዓዲ? ካብ ዓዲ ጥልያን ኮይኑ፣ ጀርመን ኮይኑ፣ ኣሜሪካ ኮይኑ፣ ካናዳ፣ እዛ ዓዲ ዓረብ ክንደይ ሰባት ትፈልጥዎም ርኢኹም ዶ ኣለኹም? ናብኡ እቶም ሓለፍቲ እቶም ተራ ሰባት ይመፁ? ተራ ሰባት ኣይመፁን እዮም። እቶም ተራ ተጋደልቲ ኣይመፁን እዮም። እዚኦም እቶም ሓለፍቲ ተጋደልቲ ጥራሕ እዮም ዝመፁ። እዚኦም ክሓሙ ከለዉ ካሽ ይኽፈት፣ ናቶም ካሽ ከዓ ከበይ ገይሮም ከም ዝመፅዎ ክነግረኩም እየ፣ ቁሩብ ተፀበዩኒ። ኣብቲ ደድሕሪ ነፃነት ኢሳያስ ኣብ ህዝባዊ ኣኼባ ሰንበት ሰንበት ዶ በጊዕ ክንሓርደልኩም ከስተናዕቕን ከባጭውን ሰሚዕኩምዎ ኢኹም። ሎሚ ሓለፍቲ ኤርትራ እሳቶም እዮም ሰንበት ሰንበት በጊዕ ዝሓርዱ ዘለዉ። ግደፉና። ዳሕራይ ከዓ ሰብ በከዳድንኡ ኣይምዘንን እንድዩ። በከዳድንኡስ ሃብታም ድኻ ክትብሎ ኣይትኽእልን ኢኻ። በከዳድንኡ ፅቡቕ ይኽደን ወይ ወዛሊ እዩ ኢኻ ትብሎ። ዋረን ባፈት ዝበሃል ሻውዓይ ኣብ ዓለም ዝሃብተመ ሰብኣይ ዝቑፀር 82.5 ድዩ ነጥቢ 4፣ 82 ንበሎ እንታይ ፍልልይ ይገብር ኢሉ ነጥብታት። ብ1957 ብ130,000 ዝገዝኣ ገዛ ኣብ ኦማሃ ነብራስካ እዩ ዝቕመጥ ክሳብ ሕጂ። እዝስ ገንዘብ የብሉን ወይ ገንዘብ ኣይፈትውን ማለት እዩ። ገንዘብ ተዘይፈቱ ነይሩ 82 ቢልዮን ኣይምኣከበን ነይሩ። ግን ኣብ ክዳን ኣይኮነን ፍቕሩ፣ ክትሪኦ ከለኻ ኖርማል እዩ። ፍቕሩ ኣብ ክዳን ኣይኮነን። ገሊኡ ሰብ ኣሎ ክህብትም ከሎ ኣንስቲ የብዝሕ፣ ውሽማታት የብዝሕ። ገሊኡ ክህብትም ከሎ መካይን የብዝሕ፣ ገሊኡ ገዛ የብዝሕ፣ ገሊኡ መገሻ የብዝሕ። ነናቱ ሕማም ኣለዎ። እቲ ገንዘብ ሒዝዎ ዝመፅእ ሕማም ኣለዎ። ሰዓት ዝፈትዉ ኣለዉ። ገሊኣቶም ኣማእት ሰዓታት ኣለዎም። ኣብ ትሬቶ ከፊቶም ሲ ይመርፁ፣ ንግሆ ንግሆ የነይቲ ሰዓት እየ ክገብር ይብሉ። እዞም ናትና ከዓኒ ኣብታ ክዳን የብሎምን። ምኽንያቱ ከም ዓዱ፣ እቲ ዓዲ ኩሉ ድኻ እንድዩ። ፅቡቕ ዝኽደን ስለ ዘየሎ ጠፊኡ እንድዩ እቲ ፅቡቕ ዝኽደን። ምስኣቶም ክመስሉ ብለንዲን ክገብሩ ኢሎም ደኣ እምበር እቲ ካልእ ሰብ ሓሊፉሉ ወይ እቲ ካልእ ሰብ ጥዒምዎ እንተዝህሉ ካብኡ ቀኒኦም ከማን ምተዓረዩ ነይሮም። ግን ከምኡ የሎን። እታ ውድድር ዘላ በያ ኣብ ገዛን ኣብ ማኪናን። መሳኪን እንታይ ኣለዎም? ደሄ እንጀራ በርበረ ደፍዲፎም እዮም ዝበልዑ ገለመለ። ከምኡ በሉ ናብቲ ገዝኦም ከድኩም ሽዑ ክንኣምነኩም። ሕጅስ ትብልሽውና ኣበይ ከም ዘሎ ዛንታ ክነግረኩም። ቅድሚ 30 ዓመት ብዓይነይ ዝረእኽዎ ነገር። ብልሽውና። ኣብ መጀመርያ ተስዓታት ኣብ ሓደ ባንክ ዝሰርሕ ነይረ። እቲ ናይ ኤልሲ ዲፓርትመንት ሓደ ግብፃዊ ዓርከይ እዩ ነይሩ። ሕጂ ብዛዕባ ኤርትራ ብዙሕ ስለ ዘዕልሎስ ይግደስ ይፈልጥ ነይሩ እዩ። ሓደ መዓልቲ ወረቐት ሒዙ መፂኡ፣ "ያ ሳልሕ እንታይ ተረኺቡ?" ይብለኒ። "እህ" ተብልኮ፣ "ምሽ ኤርትራ ነፃ ወፂኣ?" ኢሉኒ። "እወ ነፃ ወፂኣ።" "እሄ ከመይ ገይሮም ደኣ እዚ ኤልሲታት ብብር ይኽፈት?" ይብለኒ። ሽዑ ክገልፀሉ፣ "እወ እቲ ባንክ ከምዚ ስለ ዝነበረ ከምዚ ስለ ዝኾነ ገለመለ ገለመለ" ኢለዮ። ክሳብ ሕጂ ዝተረድኣኒ ኣይመስለኒ፣ ዝኣመነኒ እውን ኣይመስለንን። ጥራሕ ስቕ ኢሉ ርእሱ ነቕኒቑ ወፂኡ። ኤኒወይ ድሕሪኡ ከምኡታት ክመፅእ ከሎ ክርእየኒ ጀሚሩ። ሕጂ ሓደ ግዜ ኤልሲ መፂኡ፣ ባክ ቱ ባክ ኤልሲ ዝበሃል መፂኡ። ካብ ሆላንድ እዩ ተኸፊቱ፣ እንደገና ከዓኒ ንዱባይ ክኽፈት። እቲ ዝነበርክዎ ባንክ ባክ ቱ ባክ ትራንዛክሽን ኣይቅበልን እዩ ነይሩ። ብኡ እዩ ከዓ ተነፂጉ። ግን ሽዑ ኣነ ኪሪዮሲቲ ሒዙኒ፣ እንታይ እዩ እዚ ነገር እዚ ኢለ ክፈልጥ ስለ ዝደለኹ ከይደ ፈታትሸ፣ እታ ፋይል ኣምፅኤ ኣብ ኦፊሰይ ክርእያ ጀሚረ። እዚ ባክ ቱ ባክ ሕጋዊ ናይ ባንክ መስርሕ እዩ። ግን ብዙሓት ሰባት ከኣኒ ኣብዚ ናይ ስርቅን ናይ ገንዘብ ምጥፍፋእን ኣብ ከምኡታት ይጥቀምሉ እዮም። እዚ ማኒ ላንድሪንግ ዝበሃል ወይ ዘይሕጋዊ ገንዘብ ክኸውን ከሎ ከምኡታት ጥበባት ይጥቀሙ እዮም። ኣብ 90ታት ሓንቲ ናይ ጃፓን ካምፓኒ ካብ ኤርትራ ስክራፕ ሜታል፣ ሮታሜ፣ ጥላጋ፣ ኹርዳ ከምኡ ገዚኣ። እቲ ዝገዝእ ዘሎ ካምፓኒ ናይ ጃፓን ከኣኒ እቲ LC ንሆላንድ ብሽም ሓደ ሰብ ክኽፈት ተገይሩ። ጃፓን ከኣኒ ብ20 ሚልዮን LC ነቲ ብ ሆላንድ ዘሎ ሰብ ተኸፊቱ። እቲ ብ ሆላንድ ዘሎ ሰብ ኣቑሑት ስለ ዘይጸዓነ እቲ ገንዘብ ክወስዶ ኣይክእልን እዩ። እንታይ ገይሩ? ነታ ብዋሕስነት ናይዘን 20 ሚልዮን ገይሩ ብ18 ሚልዮን ንሓደ ብ ኩዌት ዝቕመጥ ዝነበረ ሰብ LC ከፊትሉ። እዚ ባክ ቱ ባክ ዝበሃል ብዋሕስነት ናይቲ ሓደ ኣብቲ ሓደ ተሕልፎ ብዙሕ እዩ። እንታይ ሽሙ ግን ከቕልሎ እየ ዝደሊ ዘለኹ። ሕጂ እቲ ብ ሆላንድ ዘሎ ሰብ 2 ሚልዮን ኣትሪፉ ኣሎ፣ ብ18 ነዚ ኩዌት ዘሎ ሰብ LC ከፊትሉ ኣሎ ባክ ቱ ባክ። እዚ ብ ኩዌት ዘሎ ሰብ ከኣኒ ንሓደ ኣብ ዱባይ ዘሎ ሰብ ብ15 ባክ ቱ ባክ ገይሩ ከኣኒ ክኸፍተሉ እዩ እቲ ዝድለ ዝነበረ። ካብተን 18 ኣብኡ ዝመጻ ዘለዋ ሰለስተ ንነፍሱ ትሪፉ ብ15 ንኻልእ ሰብ ኣብ ዱባይ LC ክኸፍተሉ ባክ ቱ ባክ ብዋሕስነት ናይዛ ሒዝዋ ዘሎ LC። እቲ ብ ዱባይ ዘሎ ሰብ ከኣኒ ተን ሰለስተ ምቅሊቱ ኣትሪፉ ብ12 ሚልዮን ንኤርትራ ይኸፍት። እቲ ፋይናል ንኤርትራ ዝበጽሕ ገንዘብ 12 ሚልዮን እዩ ነይሩ። ስለዚ እታ LC ብ20 ሚልዮን ንሆላንድ ዝተኸፍተት 2 ሚልዮን ተቖሪጽዋ 18 ንኩዌት በጺሓ። ካብ ኩዌት ከኣኒ ሰለስተ ተቖሪጽዋ 15 ንዱባይ በጺሓ። ካብ ዱባይ ከኣኒ ሰለስተ ተቖሪጽዋ 12 ንኤርትራ በጺሓ። እቲ ሸሞንተ ሕጂ እዚኦም ተለኣእኽቲ ሚድልሜን ፋሳድ ገጽ እዮም ደኣ እምበር ዋናታት ኣይኮኑን። እቶም ዘመሓድርዎምን ዝልእክዎምን ተጠቀምትን ካልኦት እዮም። ግን እዚኣቶም ከኣኒ ኮሚሽን ናቶም ክወስዱ እዮም። እዚ ዝገለጽክዎ ብጣዕሚ ኣቕሊለ እየ ገሊጸዮ ዘለኹ። ኣብኡ ተገዳስነት ዘለኩም ባክ ቱ ባክ LC ኢልኩም ኣብ ኢንተርኔት ድለይዎ። ግን ድሕሪ እዚ ናይ 9/11 ዝመጸ ሕግታት ኩሉ እዚ ኣጻቢቦሞ እዮም። ሎሚ እቲ ገንዘብ ምስዳድ ከም ቀደም ቀሊል ኣይኮነን። ምኽንያቱ መንግስቲ ኩሉ ኢዳ ስለ ትእቱ ከቢድ ቁጽጽር እዩ ዘሎ። ግን ሰረቕቲ ኩሉ ግዜ መገዲ ስለ ዝረኽቡ ገለ ጥበብ ረኺቦም ክኾኑ ይኽእሉ እዮም። ሕጅስ ብገንዘብ እሙናት እዮም የብሎምን ድኻታት እዮም ገለመለ ክብሉ ከሎስ ኩሉ ግዜ ክምስ ከይበልኩ ይሓልፍን እየ። ምኽንያቱ ትስሓቕ ወዲኤ እንዴ፣ ክምስ ኢለ ዝሓልፍ። ፊሚጌሽን፣ እዚ ሓሰኻ መሰኻ ክበዝሐካ ከሎ ወይ ጣንጡ ክመጽእ ከሎ ምሽ ኣሎ እዚ ፍሊት ገለ ገይሮም ዘጥፍዎ። እቲ ባህልና ከምኡ ደሊ ኣሎ። እሞ ኣብ ባህላዊ ፊሚጌሽን ንኺድ። ሓደ ህዝብስ ናይ ሓቅነት ባህሊ ክህልዎ ኣለዎ ዶ የብሉን? እዚ ብዙሕ ዘካትዕ ኣይኮነን። ምኽንያቱ ሃይማኖታት ይኹን ናይ ስነ ምግባር ኖርማሊቲ ውሁብ ነገራትሲ ኣብ ሓቂ ዝተመርኮሰ ክኸውን ኣሎ ኩሉ ስራሕ ስለ ዝብል፣ ሓቅን ሓሶትን ናይ ዘረባ ጥራሕ ኣይኮነን። እቲ ትብሎ ዘለኻ ክትትግብሮ ዘይምኽኣል ወይ ትኣምነሉ እየ ትብሎ ነገራት ክትከላኸለሉ ዘይምኽኣልካ፣ ኣብነት ዘይተርእየሉ። እንታይ ኮና ኢና እዚ ኩሉ ህዝብና ክእሰር ከሎ ክእሰር የብሉን ኢልና ንኣምን፣ ንሓምም ከኣኒ። ግን ነዞም እሱራት ከነውጽእ ከኣኒ ገለ ነገር ፈተና ጌርና ኣይንፈልጥን። ወዮ እኳ ደኣ ካብኡ ሓሊፉ ጽቡቕ ኮኑ ከማን ዝብል ሰብ ኣይተሳእነን። ከም ሓቂ ሓሶት ዘይኮነስ ቅንዕናን ዘይቅንዕናን ጌርና ንርኣያ። ሓቂ ማለት ከም ቅንዕና ጌርና ንውሰዳ። ሓደ ሰብ ተኣሲሩ፣ ተበዲሉ ክትሪኦ ከለኻስ ምምኽናይ ካብ ምግባር፣ እቧእ ከምዚ ገይሮም እንድዮም፣ እሞ ከምዚ ገይሮም እንድዮም፣ እሞ ተጠላቕዮም እንድዮም፣ እዚ እንታይ ዶ፣ እንታይ ዶ፣ እንታይ ዶ ኢልካ ኩሉ ግዜ ምኽንያት ሬዲ ሒዝካ ምጽናሕ ብጣዕሚ ነውሪ እዩ። ሓቂ ኣይኮነን፣ ቅንዕና የብሉን እዚ ዘረባ፣ ዝትፈልጦ ነገር የብልካን። ግን ትፈልጦ ነገር ስለ ዘይብልካ ምስቲ ሓያል ወጊንካ ኣንጻር እቲ ድኹም ክትከውን ከለኻ ብጣዕሚ ዘሕዝን እዩ። እሞ እዚ ኩሉ እንዳተጨፍለቕና ኮለናስ፣ እዚ ኩሉ እንዳተወጻዕና ኮለናስ ስለምንታይ ኢና ሱቕ ኢልና? ስለምንታይ ኢና ክንጻወሮ ክኢልና? እቲ ንኣምነሉ ነገር ናይ ሓቂ ንኣምነሉ ዲና? እቶም ተጋደልቲ ንብሎም ዘለና ኸ፣ እቶም ሓለፍቲ፣ እቲ መስኪን መስኪን እንታይ ኣለዎ፣ ላኪን እቶም ሓለፍቲ ዝበሃሉ ዘለዉ ሰባት፣ ንሕና ከምዚ ክንገብር ኢና ዶ፣ ከምዚ ኢና ጌርና፣ ከምዚ ኢና ፈጢርና፣ for what end? እንታይ ንምምጻእ እዩ? እዚ ተኺልኩሞ ዘለኹም ናይ ዓመፅ ስርዓት ንምትካል ድዩ ወይስ ፍትሒ ንምንጋስ እዩ ነይሩ? ሕጂስ ኣበይ ኣሎ እቲ ቅንዕናኹም? ቅኑዓት ኣይኮንኩምን፣ ዓመፅቲ ኢኹም። ሓደ ዓማፂ ስርዓት ተኺልኩም፣ እዚ ዝተኸልኩሞ ዓማፂ ስርዓት ከኣኒ ቀጥ ኣቢልኩም ሒዝኩም ትከላኸሉሉ ኣለኹም። እሞ ከም ልምድና ሰብ ክእሰረና ከሎ እንታይ ኢና ንገብር? ተረካባይ ዓድዮ፣ ኣብ ወፃኢ ኣብ ዝኾነ ቦታ ኸድና ኣብ ኤምባሲ ዶ ወፃኢ ጉዳይ ሚኒስትር ዳውን ዳውን ዲክቴተር ገለ ንብል። ግን እቲ መፍትሒ እሱ ኣይኮነን። ሰብ ፈቐዶ ተኣሰረና ኣብ ኤምባሲታት ናይ ወፃኢ ኸድና ኡይ ክንብል ሲ ኣይምሕረልናን ከማን። ከም ህዝቢ እንታይ ጌርና? ኣነ እከለ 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 ብል ኣለኹም፣ ግን ከም ህዝቢ ውፅኢቱ ናይቲ እኩብ ድምር ህዝቢ ውፅኢት ኣበይ ኣሎ? እንታይ ገይሩ እዚ ኩሉ ወፅዓ 30 ዓመት ከምዚ እንዳተጨፍለቕና ክንነብር ከለናስ እንታይ ገይሩ? ስለምንታይ እዩ ክንቀሳቐስ ዘይከኣለ? እዚ ብቕንዕና ሓቲትና ክንምልሶ ዘለና ነገር ኮይኑ ይስምዓኒ። ገሊኦም ኣለዉ ሕጂ ሓለፍቲ ክረኽቡ ከለዉ ከምዛ ስዋኣ ዝጠዓመላ በዓልቲ ስዋ ከምኡ ይኾኑ። ፍሽኽ ሽኽ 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 ይብሉ፣ በቃ ይሕጎሱ። ዳሕራይ ተኣሲሮም ክበሃሉ ከለዉ እንታይ ባዕሉ ፈልጥ ገለመለ ይብሉ። ሓደ ሰብ እንድሕሪ ትፈትዎን ተኽብሮን ነርካ ክደክም ከሎ ወይ ክውፃዕ ከሎ ስለምንታይ ኢኻ ሽዕኡ ዘይትፈትዎ ደኣ? ኣብ ግዜ ሓይሊ ከሎ፣ ኣብ ግዜ ስልጣን ከሎ ተጣቕዓሉ ትብለሉ። ገሊኦም ከ ኣለዉ ሽሞም ብሕማቕ ጥራሕ ዝለዓል። እዚኦም ክእሰሩ ከለዉ እሞ ኸዓ ዝዝክሮም ሰብ ከማን የብሎምን። ወላ እቲ ጥዑይ ሰብ ኣይብላን እዩ፣ ፅቡቕ ኮኑ ኣይብላን እዩ እምበር ኣብቲ ልቡ ፅቡቕ ኮኑ ዝብል እውን ኮይኑ ይረኣየኒ። እሞ ስለምንታይ ኢና እዚ ነገር እዚ ክንፈትሖ ዘይከኣልና? እዛ ቀፂለ ዝብላ ምናልባት ንገለ ሰባት ከተቐይም ትኽእል እያ። ኣብ ከብደይ ዓቑረያ ስቕ ኢለ ክኸይድ ኣይመረፅኩን። ነቶም ሕማቕ ክስምዖም ዝኽእል ከኣ ኣቐዲመ ቅሬታ ኣብሎም። ቅድሚ ገለ ሰሙናት ሓደ ቪድዮ ወፂኡልና። ዓመልያ ፍዳእያ፣ ከምዚ ናይ ፍዳኢን ዝነበረ ከምኡ። ከም በዓል ኣብርሃም ተኽለ፣ ከም በዓል ቫይና፣ ከም በዓል ገለ እቶም ፍዳኢን ዝነበሩ ዝገብርዎ ዝነበሩ ከምኡ እዩ ተቖፂሩ። ኣዲስ ኣበባ ከይዶም ሕነ ክፈድዩላ ደልዮም ንኤርትራ። ሓደስ ካሜራ ሒዙ እንዳደረፈ ገለ ፊስካ ገለ እንዳገበረ እቲ ብረታዊ ስጉምቲ እናተወስደ ዘርኢ ተንቀሳቓሲ ስእሊ እውን ኣሰንዩ ልኢኽዎ ኣሎ። ዓመልያ ዝገብር ሰብ ቀጥ ዝበለ ካሜራ ሬኮርድ እንዲ ተደልዩ፣ ዶኩሜንቴሽን እንዲ ተደልዩ፣ ህይወት ሰብ ከተጥፍእ ክትከይድ ከለኻ ስሳይ ተኸብረካን እያ። መጀመርያ ነገር ሰብ ክቐትል ዝኸይድ ዘሎ ሰብ እንዳበለስ ኣይከይድን እዩ። ሓንቲ ጌጋ። ካልኣይቲ ካሜራ ዝሕዝ ሰብ ዶኩሜንት ክገብር ዝደሊ እዩ። ዶኩሜንት ክገብር ዝደሊ ከዓ ተቐሪቡሉ ይኸይድ። እዚ ወላ ፊክስድ ናይ ካሜራ መትሓዚ ከማን ኣይነበሮን። ከምዚ ከምዚ እንዳበለ ሓንቲ ትርኢን ኢኻ እቲ ስእሊ ጸልማት እዩ መጀመርያ ነገር። ኣብ ርእሲ ምጽልማቱ ከዓኒ ቀጥ ዝበለ ኣይኮነን። ሕጂ ገለ ተኹሲ ትርኢ። እታ ተኹሲ ንሳ እያ ማለት እዩ፣ እታ ዝቐተለት ኢልካ ትሓስብ። ንጽባሒቱ መከ ኮሎኔል ገለ ዶ እቶም ህግደፍ ዝእከብሉ ዶ እቶም ቃርማታት ዶ እቶም ገለመለ ገለመለ ከምኡታት ተባሂሉ እቲ ወረ። እሞ እቲ ዝተቐትለ መን ይበሃል? ጽባሕ ንግሆ ክትሓተሎም ኣይትኽእልን። ወይ ሞይቶም እውን ጥዕና ኣለዎም። ሳልሳይ ፎልት። ራብዓይ ፎልት ከዓ ኣበላሽዮማ መሊሶም ከዓኒ ደው ጥዑም ጥዑም ጥዒምዎም። ናይ በየነ ርእሶም ኣውቲስታ ሞይቱ ተረኺቡ ተባሂሉ። ኣብ ኣዲስ ኣበባ ሞይቱ ዝተረኽበ ሬሳ የለን ኣብቲ መዓልቲ። ድሕሪኡ ከዓኒ እቶም ኢትዮጵያውያን ከዓ ከምኡ ኣለዉ እንዲዮም፣ ጥራሕ እዛ ክሊክ ጥራሕ ዝደልዩ ሰባት ኣለዉ እንዲዮም። እቲኦም በየነ ርእሶም ኢሎም፣ እዚኦም ከዓኒ ሰመረ ርእሶም የኤርትራ ኣምባሳደር። እታ መጀመርያ ወረ ብበየነ ርእሶም እያ ወፂኣ፣ ኣምባሳደር ኣብ ናይሮቢ ዘሎ። እቲ ሰበይቱ እሲሩ ኣብ ናይሮቢ ዘዕገርግር ዘሎ ማለት እዩ በየነ ርእሶም። ኣብ ኣዲስ ኣበባ ዘሎ ናይ ኤርትራ ኣምባሳደር ከዓኒ ሰመረ ርእሶም እዩ። ተዋቂዕዎም እንድዩ፣ ሓደ ኣውቲስታ ናይቲ ኣብ ናይሮቢ ዘሎ ኣቕቲሎምሲ፣ ሓደ ከዓኒ ነቲ ኣዲስ ኣበባ ዘሎ ኣቕቲሎም። ኤኒወይ፣ እታ ሕጂ ክብላ ዝደሊ እታ መደምደምታይ እንታይ ይመስለኩም ብዛዕባ እዚ ጉዳይ እዚ? ኣነ ኣይኣመንክዋን እየ ዝብል ዘለኹ ሓፂሩ። ድሕሪ ሕጂ ከዓኒ ሓበሬታ፣ ኣብ ዝሓለፈ ክልተ መዓልታት ውድብና ኣብ ኣስመራ ሓደ ዓቢ ስርሒት ፈጺሙ። መጠንቀቕታ፣ እዚ ስእሊ ብሓቂ ናይ ኣስመራ እዩ። እቲ ተኹሲ ግን ናይ ኮምፒውተር ፈጠራ እዩ። ከምዚ ዓይነት ዘወናብድ ወሬታት ክመጻኩም ስለ ዝኽእል፣ ዝሰማዕኩሞን ዝርኢኹሞን ከይተመራመርኩም ኣይትቀበሉ። ቃልሲ ናይ ኤርትራ ብዙሕ ሓቅታት ስለ ዘለዎ፣ ፈጠራን ፕሮፓጋንዳን ኣየድልዮን እዩ። ኩልና ከም ንፈልጦ፣ ፕሮፓጋንዳ ሓደ መሳርሒ ናይ ውግእ እዩ። ግን ሓላፍነት ዝሕተተሉ ከዓ ኩሉ ኣሎ። በብዝመሰለካ ኣነ ኢንቴሊጀንስ ሰርሕ ኣለኹ ኢልካ ፕሮፓጋንዳ ክትገብርን ጌጋ እዩ። ሓንጎልናስ ኣይተስተናዕቕዎ ክሳብ ክንድዚ። ኣብ ኣስመራ ተወዲቡ፣ ኣብ ኣስመራ ዝሰርሕ ዘሎ ሓይሊ ናይ ተቃዋማይ ኤርትራ እንታይ ኣዲስ ኣበባ ወሰዶ? ብኣ ክገድፈኩም እየ። እሞ መጨረሻ ክብሎ ዝደሊ፣ እቲ ሓላፍነት ዘይብሉ መንግስቲ ይኣኽለና። ነቲ ክንቅይሮ ንደሊ ዘለና ስርዓት፣ ጠባይና፣ ስነ ምግባርና ካብኡ ንላዕሊ ክኸውን ኣሎ። ከምኡ ሓሰውቲ፣ ከምኡ መወናበድቲ፣ ከምኡ ብፕሮፓጋንዳ ጥራሕ ንኣምን እንድሕር ኮይና፣ ስለዚ በጃኹም ተቆጠቡ። እቲ ክንቅይሮ ንደሊ ዘለና ነገር ናቱ ምስሊ ወይ ናቱ ነጸብራቕ ክንከውን የብልናን። እቲ ኩሉ ሕማቕ፣ እቲ ኩሉ እከይ ግብሪ ካብዚ ስርዓት እዚ ንሪኦ ዘለና ፈጺምና ክንውግዶ ክንክእል ኣለና። ከምኡ እንተጌርና ጥራሕ ኢና ሓደ ጥዑይ ሃገር ክንሃንጽ ንኽእል። እንተዘይኮነ ተሓጺብካ ኣብ ጭቃ እዩ። ንሕና ንውነዮ ዘለና ኣብ ሃገርና ፍትሒ ክነግስ፣ ቅንዕና ክነግስ፣ ወዲ ሃገር ሸለብ ገለብ ከይበለ ሙሉእ መሰላቱ ተኸቢሩሉ ኣብ ሃገሩ ክነብር ኢና ንደሊ። እዚ ከኣኒ ርሑቕ ኣይኮነን፣ ቀረባ እዩ። ግን ከርሕቖን ከቕርቦን ዝኽእል ገለ ጸይቅታት ስለ ዘሎ ካብ ጸይቂ ተቖጠቡ። ስቕ ኢልና ኣይነጣቕዕ። ጌጋ ክንርኢ ከለና ጌጋ ክንብል ክንክእል ኣለና። እንተዘይኮነ ሃገር እንዳጠፍአት ኣፍና ሒዝና ጽባሕ ንግሆ ተጣዒስካ ዘይምለስ ነገር ስለ ዝኾነ ኣነ ኤርትራዊ እየ ዝብል ንኹሉ ይምልከቶ እዩ። ወላ እዞም ሓለፍቲ ከማን በዓል ኣሚን መሓመድ ስዒድ፣ በዓል ኣብርሃ ካሳ፣ ኩልኹም ልመዱ፣ ቅንዕና ልመዱ። ህዝብኹም ክትሓቕፉ ፈትኑ እስከ። ካብዚ ዘለኹሞ ናይ 30 ዓመት ዕግርግርን ንቕጽናን ድርቅናን ወጺእኩም ቁሩብ ንሕና ተዓጻጻፍነት፣ ህግደፍ ከምዚ እዩ ነይሩ ካብ ብቐደሙ ገለመለ ኢልኩም ጃህራ ጥራሕ ገዲፍኩም ተዓጻጻፍነት ኣርእዩ። ብፕራግማቲክ ሃገር ኣበይ ትኸይድ ኣላ፣ እንታይ ጸገማት ይመጽእ ኣሎ፣ እንታይ ዓይነት ብድሆታት ይጥምት ኣሎ ርኢኹም ህዝብኹም ኣክቡ። ህዝብኹም ኣክቡ። እዚ ኩሉ ፈንጣሕጣሕ እሞ ከኣ ንቅርሕንቲ ናይ 50 ዓመት ናይ 60 ዓመት ሒዝካ ክሳብ ሕጂ ምንን ክትብል እንታይ ኹም ደሊኹም ካብዚ እኒኦ? እቲ ሃገር ኣብዚ ጽሒፍኩም ኣለኹም እንታይ ደሊኹም ካብዚ እኒኦ? ምእንቲ እቲ ኢጎ ናትኩም፣ ምእንቲ እቲ ኣነነት ናትኩም ክትዕቅቡ ክትብሉ ሃገር ኣይተፍርሱ። ንበይንኹም እንዳተዛረብኩም ዝረትዓኩም የብልኩምን። ሰብ ነገር ስለ ዝኾንኩም ሲ ንዓኹም ኣይምልከተኩምን። እዚ ንኻልእ ክግደፍ ዘለዎ ስራሕ እዩ። እቶም ታሪኽ ዝምርምሩ፣ ታሪኽ ዝጽሕፉ ስኮላርስ ኣብ ዩኒቨርሲታት፣ ኣብ ሪሰርች ዲፓርትመንት ኣብኡታት ክጽሓፍ ዘለዎ እዩ። ግን ንስኻ በዓል ነገር ተባሂልካ ባዕልኻ ክትምድር ንበይንኻ ዝገጥመካ ዘይብልካ፣ ተጋጊኻ ዝብለካ ዘይብልካ፣ ንበይኑ ዝሟጎት ዝረትዖ ነይብሉ ይበሃል። እሞ ከኣ መሓሩና ካብዚ ናይ ሰብዓታት ሕማም በጃኹም። እሞ ነዚ ከምዚ ከማኹም ዓማጽስ ምሕረት ዝበሃል የብለይን ብዓቕመይ። ነቲ ጥዑይ ሰብ፣ እቲ ከማይ ዝጉዳእ ዘሎ፣ እቲ ከማይ ዝሓምም ዘሎ ሰብ፣ እዞም ጥዑያት ዓበይቲ ደቂ ዓበይቲ ሰማዕተይ ከኣኒ ተማሒርኩም ኣለኹም።